Thank you, Jesus. ተመስገን ስለ ህልውናኻ፣ ተመስገን ስለ ህልውናኻ፣ ተመስገን ስለ ህልውናኻ። ኣብ ማእኸል ህዝብኻ ስለ ዘለኻ ተመስገን። ቅዱስ እግዚኣብሔር ኣምላኸ ተመስገን። ቅዱስ እግዚኣብሔር ኣምላኽና ተመስገን። ኣብ ማእኸል ህዝብኻ ስለ ዘለኻ ተመስገን። ኣብ ማእኸል ህዝብኻ ስለ ዝኾንካ ተመስገን። ካብ ጥንቲ ካብ ቀደም ኣብ ማእኸልና ክትነብር ናትካ እዩ ቀዳምነት። እግዚኣብሔር ኣምላኸ ዝመረጽካዮ እሞ ተመስገን። ተመስገን እግዚኣብሔር ኣምላኸ። ናይ እግዚኣብሔር ቃል ከምዚ ኢሉ፣ ኣብ ማእኸልኩም ምእንቲ ክነብር ድማ መቕደስ ይግበሩለይ። ኣብ ማእኸሎም ምእንቲ ክነብር ድማ መቕደስ ይግበሩለይ። ቀዲሙ ምስ ህዝቡ ክነብር ዝደለየ መን እዩ? እግዚኣብሔር ኣብ ማእኸል ህዝቡ ክነብር ዝደረኾ ባዕሉ ጥራይ። ቀዳማይ ደላይ፣ ቀዳማይ ፈታዊ፣ ቀዳማይ መፍቀሪ ኣብ ማእኸሎም መታን ክነብር መቕደስ ይስርሑለይ። ኣብ ሓድሽ ኪዳን ከዓ ኣነ ነቦ እንታይ ክገብሮ እየ? ክልምኖ እየ። ንሱ ድማ ንዘለኣለም ምሳኻትኩም ዝነብር መንፈስ መጸናንዒ እንታይ ክገብረልኩም እዩ? ክሰደልኩም እዩ። ስለዚ እግዚኣብሔር ኣብ ማእኸል ህዝቡ እውን መታን ክነብር ዝጸለየ ባዕሉ፣ ዝደለየ ባዕሉ፣ ዝፈተዎ ባዕሉ። ሓሳብካ ፍቕሪ፣ ባህሪኻ ፍቕሪ፣ ቋንቋኻ ፍቕሪ፣ ኩለንትናኻ ፍቕሪ፣ ፍሉይ ኣፍቃሪ፣ ፍሉይ ኣፍቃሪ፣ ፍሉይ ኣፍቃሪ። ሃሌሉያ፣ ሃሌሉያ፣ ሃሌሉያ። ከማኻ ገይሩ ዝፍቅር ኣይረኣኹን ኣነ፣ ኣይረኣኹን ፍጹም። ከማኻ ገይሩ ዝሓሊ ኣይረኣኹን ፍጹም፣ ኣይረኣኹን ፍጹም። ፍቕሪ፣ ባህሪኻ ፍቕሪ፣ ፍሉይ ኣፍቃሪ። Thank you, Jesus. Thank you, Jesus. ጎይታ እግዚኣብሔር ኣምላኽና ደጊምና ነመስግነካ ኣለና። ኣብ ማእኸልና ክትነብር ናትካ ፍታው ስለ ዝኾነ ንርእዮን ንጥዕሞን እግዚኣብሔር ኣምላኸ በእዳውካ ከዓ ንድህሰስን ስለ ዘለና ክብሪ ንበካ ኣለና። ተመስገን ስለ ህልውናኻ፣ ተመስገን ስለቲ ጥዑም መንፈስካ፣ ተመስገን ስለቲ ኩሉ ምሕረትካን ምክንኻንካን። እግዚኣብሔር ኣምላኸ ሕጂ ድማ ብዓብዪ ክብሪ ማእኸልና ክትህሉ ንደሊ ኣለና። ብዓብዪ ሓይሊ ማእኸልና ክትመላለስ ንደሊ ኣለና። እግዚኣብሔር ኣምላኸይ ካብዚ ተሪፉ ዘሎ ዕድመና ኩሉ ካብ ክብርኻ ወጻኢ ክንነብር ኣይንደልን። ካብ ህልውናኻ ወጻኢ ክንነብር ኣይንደልን። እግዚኣብሔር ኣምላኸይ ብጎይታ ብሽም የሱስ ንጽሊ ኣለና። ካብዚ ቦታ ክብሪ ከይጎድል ብሽም የሱስ ንጽሊ ኣለና። ካብዚ መድረኽ ክብሪ ከይጎድል ይጽሊ ኣለኹ። እናወሰኸ ዝኸይድ እግዚኣብሔር ኣምላኸይ ክብሪ፣ እናወሰኸ ዝኸይድ ክብሪ እግዚኣብሔር ኣምላኸይ ክኸውን ኣብ ማእኸልና ይጽሊ ኣለኹ። እናበዝሐ ዝኸይድ፣ እናዓበየ ዝኸይድ፣ እናገዝአ ዝኸይድ፣ እናተቆጻጸረ ዝኸይድ፣ እናገዝአ ዝኸይድ ክብሪ ክበዝሕ ብሽም የሱስ እጽሊ ኣለኹ። ካብዚ ስፍራ እዚ እግዚኣብሔር ኣምላኸይ ማይ ህይወት ክውሕዝ ይጽሊ ኣለኹ። ህይወት ክውሕዝ ይጽሊ ኣለኹ። ንኹሉ ሰብ ዘጥዒ ህይወት ክውሕዝ ይጽሊ ኣለኹ። ህይወት ይውሓዝ ብሽም የሱስ ክርስቶስ። ህይወት ይውሓዝ እግዚኣብሔር ኣምላኸ። ናብዚ ጉባኤ ህይወት ይውሓዝ እግዚኣብሔር ኣምላኸ። ናይ ህይወት መንፈስ፣ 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 ናይ ህይወት መንፈስ ክውሕዝ ይጽሊ ኣለኹ። ናይ ህይወት መንፈስ፣ ናይ ህይወት መንፈስ፣ ማይ ህይወት ኣይጉደል እግዚኣብሔር ኣምላኸ። እናወሰኸ ደኣ ይኺድ እምበር ኣይጉደል። እናወሰኸ ይኺድ እግዚኣብሔር ኣምላኸ። እናበዝሐ ይኺድ እግዚኣብሔር ኣምላኸ፣ እናበዝሐ ይኺድ እግዚኣብሔር ኣምላኸ። እግዚኣብሔር ኣምላኸ፣ ብዘይ ክብርኻ ክንጓዓዝ ኣይንፈቅድን እግዚኣብሔር ኣምላኸ፣ ኣይንፈቅድን ካብ ሕጂ እግዚኣብሔር ኣምላኸ። ብዘይ ክብርኻ ምጓዓዝ ኣይንደልን እግዚኣብሔር ኣምላኸ። ብዘይ ብኣኻ ምግልጋል ኣይንደልን እግዚኣብሔር ኣምላኸ፣ ኣይንደልን እግዚኣብሔር ኣምላኸ። ጎይታየ፣ እልምነካ ኣለኹ ብሽም የሱስ ክርስቶስ። ኪዳንካ እግዚኣብሔር ኣምላኸይ ተጽንዕ ኣምላኽ። ካብዛ ሰዓት እግዚኣብሔር ኣምላኸይ ከምቲ ጀሚርካዮ ዘለኻ እናወሰኸ ዝኸይድ፣ እናዓበየ ዝኸይድ፣ እናገነነ ዝኸይድ ጥዑም ሽታ ዘለዎ ክብርኻ እግዚኣብሔር፣ ጥዑም መኣዛ ዘለዎ ክብርኻ እግዚኣብሔር ኣምላኸ፣ ኣብዚ ጉባኤ ኩሉ ግዜ ከዕለቕልቕ ይጽሊ ኣለኹ። ከዕለቕልቕ ይጽሊ ኣለኹ። ዝናብ ጽባሓት ኣዝነብካ፣ ነታ ዝሓመቐት ርስትኻ ኸኣ ኣደልደልካያ ተባሂሉ ከም ተጻሓፈ፣ ዝሓመቐ ነገርና ዘደልድል ዝናብ እግዚኣብሔር ኣምላኸ ካብዚ ቦታ እዚ ኣይፈለ፣ ካብ ህይወትና ኣይፈለ። ዝሓመቐ ነገር መታን ክድልድል፣ በእጋሩ መታን ክቆውም፣ ዝተሓለለ መታን ክብርትዕ፣ ዝደኸመ መታን ክብርትዕ፣ ዝናብ ጽባሓትካ ይዝነብ እግዚኣብሔር ኣምላኸ። ዝናብ ጽባሓትካ ይዝነብ እግዚኣብሔር ኣምላኸ። ዝናብ ጽባሓትካ ኣዝንብ እግዚኣብሔር ኣምላኸ። መንፈስ ቅዱስ ተድልየና ኢኻ ንዓናን ንደቅናን እግዚኣብሔር ኣምላኸ። ተድልየና ኢኻ ንዓናን ንወለዶናን እግዚኣብሔር ኣምላኸ። ብዘይ ብኣኻ ሓንቲ ክንገብር ኣይንኽእልን እግዚኣብሔር ኣምላኸ። ርድኣና፣ ትረድኣና ስለ ዘለኻ እውን ነመስግነካ ኣለና። ክብርን ምስጋናን ንዓኻ ይኹን። ብጎይታና ብመድሓኒና በኢየሱስ ክርስቶስ ስም ኣሜን። ክብሪ ንኣምላኽ ሰማይ ይኹን። በቃ ናይ ሎሚ ኣርእስተይ ብዘይ ክብሪ ኣምላኽ ዘይነቅል ወለዶ ዝብል እዩ። በቃ ንስኻ ምሳና ዘይትድይብ ተኾንካ ካብዚ ኣይተውፃና። ዘጸኣት ምዕራፍ 33 ኩላትና ንፈልጦ ኢና። ከምቲ ኣቐዲመ ዘንበብክዎ ኣብ ዘጸኣት 25 ቁጽሪ 8 ናይ መጀመርያ ደላይ ምስ ህዝቡ ክነብር ዝደለየ መን እዩ? እግዚኣብሔር ባዕሉ እዩ። ግርም እዩ ዝብለኩም። ማንም ሰብ ኣይጸለየን፣ ማንም ሰብ ኣይሓተተን። ኣነ ኣብ ማእኸልኩም መታን ክነብር መቕደስ ግበሩለይ ኢሉ። ይገርም እዩ። ከምዚ ዝበለ ኣምላኽ እዩ ዘለና፣ ዝፈትወና፣ ኣብ ማእኸልና ክነብር ዝደሊ፣ ምስ ኩሉ ድኻምና፣ ምስ ኩሉ ሓጢኣትና ኣብ ማእኸል ህዝቡ ክነብር ዝደሊ ኣምላኽና እዩ። ብዙሕ ግዜ እቲ ጸሎትና እንታይ እዩ ዝመስል? ንሕና ደለይቲ ከም ዝኾንና ካብኡ ንላዕሊ እዩ ዝመስል። ግን ኣብ መጽሓፍ ቅዱስ ክንሪኦ እንከለና ግን እግዚኣብሔር እዩ ናይ መጀመርያ ደላይ ምስ ህዝቡ ክነብር። ንመንፈስ ቅዱስ ስደዶ ኢሉ ዝለመነ ኣየናይ ሃዋርያ እዩ? ኣየናይ ነቢ እዩ? ባዕሉ ተዘይኮይኑ። ኣነ ኢሉ ጎይታ ነቦ እንታይ ክገብሮ እየ? ክልምኖ እየ፣ ንሱ ከዓ ምሳኻትኩም ዝነብር ክሰደልኩም እዩ ዝበለ ማለት እዩ። ስለዚ ናይ መጀመርያ ደራኺ ደላይ ምስ ህዝቡ ክነብር ዝደለየ መን እዩ? እግዚኣብሔር ባዕሉ እዩ። ስለዚ ህልውና ኣምላኽ ንዓና እንታይና እዩ? ግደና እዩ። ግደና እዩ። ህልውና ኣምላኽ ንዓና ግደና እዩ። ብርቂ ክኸውን ኣይግብኦን ነይሩ ካብ መጀመርታ። ህልውና ኣምላኽ ኣብ ቤት ኣምላኽ ብርቂ ክኸውን ኣይግብኦን እዩ። ንምንታይ ተተባሂሉ? ባዕሉ እዩ ደራኺ። ካብ መጀመርታ ደላይ ምስ ህዝቡ ክነብር ዝደለየ መን እዩ? ባዕሉ እግዚኣብሔር እዩ። ሕጂ ራይዎ ኣብ 25 ከምኡ ርኢና ምሽ? ደሓር ግን እቲ ህዝቢ ተበላሽዩ፣ ዓልዩ፣ ጣዖታት ገይሩ፣ ኣብ 32 ዘጸኣት ንፈልጦ ኢና፣ ብዙሕ በደል ምስ ገበረ፣ ኣዋርቑ ካብ ኢዱ ኣውፂኡ ምራኽ ሰሪሑ ንኣምላኽ ዘይኮነስ ንጣዖት ክሰግድ ምስ ጀመረ ግን እግዚኣብሔር ብጣዕሚ ጉህዩ፣ ብጣዕሚ ጉህዩ ማለት እዩ። እና እንታይ ኢልዎ? እቲ ታሪኽ ኣብዚ እዩ ዘሎ፣ ኣብ 33 ከምዚ እዩ ዝብል፣ ዘጸኣት 33። እግዚኣብሔር ድማ ንሙሴ፣ ንስኻን እዚ ካብ ምድሪ ግብፂ ዘደየብካዮ ህዝብን ካብዚ ኺዱ እሞ ናብታ ንዘርእየካ፣ I mean፣ ንዘርእኻ ክህቦ እየ ኢለ ንኣብርሃምን ንይስሐቅን ያዕቆብን ዝመሓልኩሎም ምድሪ ደይብ ኢልዎ። ደይብ ኢልዎ። ቀቂድምኻ ድማ መልኣኽ ክሰድድ እየ እሞ ንከነኣናውያን፣ ንኣሞራውያን፣ ንሔታውያን፣ ንፈሪዛውያን፣ ንሃዋውያን፣ ንይቡሳውያን ክሰጎም እዩ ኢሉ። ወል፣ ክንድዚኦም ጸላእቲ ዝስዕረልካ እንተኾይኑ እዚ መልኣኽ እዚ ኣይዋጸካን? ኣይዋጽእን? ኣይዋጽእን። ሙሴ ከምኡ ይበለን። እሺ ይበለን። ሸውዓተ ጸላእቱ ስለ ተሰዓረሉ የዋጸና እዩ፣ ጸገም የለን፣ ክንከድ ኢና ኣይበለን። ከይትጋገዩ። መጽሓፍ ቅዱስ ከምዚ ኢሉ፣ ከምዚ ኢልዎ፣ ንሱ ናብታ ጸባን መዓርን ተውሕዝ ምድሪ እንታይ ክገብረካ እዩ? ከእትወካ እዩ። ከእትወካ ኣይዋጽእን? ሕጂ ኣጎሪሕኩም። ኣይዋጽእን። ነቒሕኩም ሕጂ ኣንቂሐኩም እንደ ባዕለ። ኣይዋጽእን እዩ። ብዘይ እግዚኣብሔር ምውራሱ እንተኾነ ኣይደልን እዩ። ሙሴ ምርጫኡ ይነበረን። ራይዎ፣ ከንብበልኩም። ኣብ ቁጽሪ 4። እቲ ምኽንያት ከዓ ከምዚ ኢልዎ፣ "ንስኻ ተሪር ክሳድ ህዝቢ ኢኻ እሞ ኣብ መንገዲ ምእንቲ ከይጥፍአካስ ኣብ ማእኸልካ ኣይድይብን እየ" በሎ። እቶም ህዝቢ ግና፣ እዚኣ ሕዙለይ፣ እቲ ህዝቢ እዚ ክፉእ ነገር ምስ ሰምዑ ጎሃዩ እሞ ሓደ እኳ ስልማቱ ኣይተሰለመን። እዚ ክፉእ እዚ ምስ ሰምዐ እንታይ እዩ እቲ ክፍኣቱ? ክፉእ ናይዚ ነገር እዚ እንታይ እዩ ንገሩኒ። እግዚኣብሔር እንታይ ኢልዎም? "ምሳኹም ኣይድይብን" ኢልዎም። እዚ ህዝቢ እዚ እንታይ ኮይኑ ማለት እዩ? እዚ ክፉእ እዚ ምስ ሰምዑ ጎሃዩ፣ ሓደ እኳ ስልማቱ ኣይተሰለመን። ቅንጥጥ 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 ኣቢሎሞ። ካብ ግብፂ ዘውፅኦ ትፈልጥዎ ኢኹም፣ ብዙሕ ወርቂ እዮም ሒዞም ወፂኦም። ቅንጥጥ ቅንጥጥ ኣቢሎሞ፣ ኣይተሰለሙን። ንምንታይ? ጸላእቶም ስለ ዘይስዕሩ ኣይፋሉን። ክስዕረልካ እኮ ኢልዎ፣ ሸውዓተ ሃገራት እኮ እንታይ ኢልዎ? "ነዚኦም እናቐርደደ እናሰዓረ እንታይ ክገብረካ እዩ? ከውርሰካ" ኢልዎ። ናብ መዓርን ጸባን ስለ ዘይኣቱ ኣይፋሉን። እግዚኣብሔር ምስኣቶም እንታይ ስለ ዘይገብር? ስለ ዘይድይብ። ሎሚ ብመን ኢና ተጸናኒዕና ኮይንና፣ ተሰላሊምና፣ ጸቢቕና፣ ዝንጥ ኢልና እንነብር ዘለና? ቤት ኣምላኽ ብዘይ ክብሩሲ መን የጸናኒዕና? መልኣኽ ዶ ይኾን? ኧረ ካብ መልኣኽ እኳ ይንእስ፣ መልኣኽ ደኣ፣ መልኣኽ ዓብዪ ነገር እዩ፣ ብዘይ ቃል ዓለም። መልኣኽ ዓብዪ ነገር እዩ ንኣና፣ ትኽክል እውን ዓብዪ ነገር እዩ፣ ግን ካብ እግዚኣብሔር ኣይዓብን። እዚ ህዝቢ እዚ፣ እዚ እግዚኣብሔር ምሳኻ ኣይድይብን ዝብል ዘረባ እንታይ ገይርዎ? ብጣዕሚ ኣጉህይዎ፣ ስልማቱ ከዓ ኣውፂእዎ። ሎሚ ቤት ኣምላኽ ብብዙሕ ዝዓይነቱ መድረኻትና፣ ናትና እኳ ብሩኽ እዩ፣ እግዚኣብሔር ይመስገን። ምስቲ ዓቕምና ዝምጥን እዩ ኩሉ ነገር። ጽቡቕ፣ ከምኡ ከዓ ክኾን ኣሎ። እቲ ክብርኻን እቲ ስልማትካን ኣትሊስት ተመጣጠነ ክኾን ኣሎ። ኣምላኽ ኣብ ዘይብሉ ብርቕርቕ ካብ ምባል ቀስ እናበልካ ንኡ ዝምጥን፣ ነቲ ዘለካ ዓቕምን ቅብኣትን ዝምጥን ስልማት እዩ ከማን ይሓይሽ ማለት እዩ። ንሕና ብዙሕ ኣይገጽናን፣ ግን ረእይዎ፣ ካልእ መድረኻት ኣብ ኣሜሪካ ይኹን ኣብ ርሑቕ ሃገራት እንሪኦ ረእይዎ። መዓት ትኪ፣ ናይ እግዚኣብሔር ዘይኮነ ትኪ። ያ ኢነ ናይ እግዚኣብሔር ትኪ ክትክእ በዚ ጌርካ። ከትክኸካ እምበር ዋላ ሓንቲ ኣይትክኣልካን እዩ ንሱ። ገንዘብካ ክትክኾ እምበር ኣይትክኣልካን። ናይ እግዚኣብሔር ክብሪ ብማንም ብምንም ኣይትካእን። ብትኪ ኣይትካእን እዩ ናይ እግዚኣብሔር ክብሪ። ኣይትካእን እዩ። ብብዙሕ ሙዚቀኛ፣ ብብዙሕ ሙዚቃ ኣይትካእን። ኣይትካእን እዩ። ክብሪ ኣምላኽ ብማንም ብምንም ኣይትካእን። ኣብ ክንዲ ስልማትካ ኣውፂእኻ ምሕዛን፣ ኣብ ክንዲ ስልማትካ ኣውፂእኻ ምጉሃይ፣ ካልእ ንኡ ዝትክእ ምግባር ዘዋፅእ ኣይኮነን። ንኣና ኣይዋፀናን። ኣየናይ ከም ዘዋፀና ክነግረኩም እየ። ሙሴ እንታይ ኢልዎ? "ንስኻ ምሳና ዘይትድይብ ትኾንካ ካብዚ ኣይተደይበና" ኢሉ። "ንስኻ ምሳና ዘይትወፅእ ትኾንካ ካብዚ ኣይተደይበና።" ሎሚ እግዚኣብሔር እናረድአና ከም ዘሎ ከም ቤተ ክርስቲያን ዘይትፈልጡ እንተሊኹም ትርእዩ ኣለኹም ኦልሬዲ። ግን ብፍሉይ ከዓ እቶም ዓርቢ ትመፁ ዝያዳ ትርእዩ ኣለኹም። እግዚኣብሔር ብብዙሕ ምሕረት እናረድአና እዩ። ክብሪ ኣምላኽ ኣብ ማእኸልና ብመጠኑ ዋላ ይኹን ይመጽእ ኣሎ። እንታይ ተባሂልና ኣብ ቀዳማይ ኣብዚ ምስ ሃብትሽ ምስ ኩላትና ቃል ኣምላኽ እናተኻፈልና ከለና፣ እቲ ማይ ዋላ ኣብ ዓካር ዓካር ተተበጽሐ እንታይ እዩ ዝበሃል ስሙ? ማይ እዩ። ማለት ክብሪ እዩ። ኣብዚ ስለ ዝበጽሐ ክብሪ ይኮነን ኣይትብሎን ኢኻ። እዚ ዘለና ክብሪ እንታይ እዩ? ክብሪ እዩ፣ ጸጋ እዩ። ኣብ ብርክ ስለ ዘሎ ጥራይ ማይ ኣይኮነን ኣይትብሎን ኢኻ። ማይ እዩ፣ ክብሪ እዩ። ግን ኣበይ እዩ ክበጽሕ እቲ ናይ እግዚኣብሔር እንታይ ሽሙ ዓላማ? ንስኻ ሓምቢስካ ተዘይኮይኑ ወግ ጌርካ ክትኮዶ ዘይትኽእል ክብሪ እዩ ከዕላልቐና ዝደሊ ዘሎ እግዚኣብሔር ማለት እዩ። ሕጂ ናብዚ ኢና ንጓዓዝ ዘለና ማለት እዩ። ግን ነዚ ሪኮግናይዝ እናገበርካ ማለት እዩ፣ ኣክናውሎጅ እናሃብካ ማለት እዩ፣ ኣፍልጦ እናሃብካ፣ ነዚ ኣብ ዓካር ዓከርትኻ በፂሑ ዘሎ ማይ፣ ነዚ ኣብ ብርክኻ ዘሎ ማይ፣ ነዚ ኣብ መዓንጣኻ ዘሎ ማይ፣ መዓንጣ እኳ ደሓን፣ ደሓን፣ ዋላ ካብ ብርኪ ንታሕቲ ገብረልኩም እየ ከይንሃፅፅ። ሕጂ ራእይዎ፣ እሱ እንታይ እዩ? ክብሪ እዩ፣ ጸጋ እዩ፣ ምሕረት እዩ። ኣብ መዛምራትና ዝኸውን ዘሎ፣ ኣብ ደቅና ዝኸውን ዘሎ፣ ጠቕላላ ኣብ ቤተ ክርስቲያንና ዝመጽእ ዘሎ ጥዑም ንፋስ ስሙ እንታይ እዩ? ክብሪ እዩ። ግን ኣበይ በፂሑ ዘሎ? ምናልባት ኣብ ዓካር ዓካር ክኸውን ይኽእል፣ ምናልባት ኣብ ብርኪ እውን ክኸውን ይኽእል። ግን እንታይ እዩ ስሙ? ክብሪ እዩ። ንኡ እናኽበርካ ኢኻ፣ ንኡ እናኽበርካ፣ ንኡ እናሓለኻ ኢኻ እንታይ ትገብር? ንላዕሊ ትድይብ ማለት እዩ። እሱ ብዝሃበካ ሓይሊ ንቕድሚት ኪድ ናብቲ ማይ፣ ናብቲ ዓሚቕ እንታይ ግበር? ተጓዓዝ። በቃ ኣይተመልሰን እኮ ህዝቅኤል። ዓቅን ኢልዎ ይኣቱ፣ ንቕድሚት እዩ ዝኣቱ ነይሩ። ሕጂ ንሕና ናበይ ኢና ማለት? ንቕድሚት እዩ። ክሳብ ኣብ ክሳድና ዝበጽሕ ክንቅጽል ኢና ማለት እዩ። ሕጂ እዚ መታን ክጠቕመና ኢለ እዚ ቃል እዚ ሒዘ መጽየ ማለት እዩ። ስለዚ ሙሴ በቃ ኣይተደይበና ኢልዎ። እቲ ህዝቢ ኸዓ እንተ ርኢኹም ኣብ ቁጽሪ 5፣ እግዚኣብሔር ድማ ንሙሴ በሎ፣ "ንደቂ እስራኤል ንስኻትኩም ተረርቲ ክሳድ ህዝቢ ኢኹም። ኣነ ብቕጽበት ዓይኒ ማእኸልካ እንተ ዝድይብ ምወዳእኹኻ ነይረ። ሕጂ ኸዓ ንኣኻ እንታይ ከም ዝገብረካ ምእንቲ ክፈልጥ ስልማትካ ካባኻ እንታይ ግበር? ቀንጥጥ" በሎ። ደቂ እስራኤል ድማ ካብ ከረን ሆሬብ ንነጀው ስልማቶም ቀንጠጡ። ኣይገበርዎን። ዝገርመኩም ነገር እዩ። ንምንታይ እዮም ዘይገበርዎ? ብዘይ ክብሪ ኣምላኽ ምስላም እንታይ ይጠቕመና? ብዘይ ክብሪ ኣምላኽ ኣገልግሎት እንታይ ይጠቅም? መዝሙር እንታይ ይጠቅም? ስብከት እንታይ ይጠቅም? ኣኼባ እንታይ ይጠቅም? ዝጠቅም ኣምላኽ ኣብ ማእኸልካ እንተልዩ፣ መንፈሱ ኣብ ማእኸልካ ተልዩ፣ ክብሩ ኣብ ማእኸልካ ተልዩ ማለት እዩ። እሞ እቲ ዝገርመኩም ነገር ከዓ ድላይ ኣምላኽ ካብ መጀመርታ እቲ ቀዲሙ ዝደለየን ዝደረኸን ምሳኹም ክነብር ዝበለ ኢኒሽቲቭ ዝወሰደ መን እዩ? እግዚኣብሔር ባዕሉ እንከሎ ማለት እዩ። ሶ ንዓና ኣምላኽ ኣብ ማእኸልና ክነብር ሲ በቃ ርስትና እዩ እዚ። ኣምላኽ እዩ ርስቱ እኮ። ርስትና እኮ እዩ። መን ደለና እዩ ንሕና? እኮ ኣብዚ ምድሪ እኮ ኣምላኽ ጥራይ እዩ። ሙሴ እኮ እንታይ ኢልዎ? ካብ ካልኦት ህዝብታት ዝፈልየና እኮ ንስኻ ኣብ ማእኸልና ምህላውካ ተዘይኮይኑስ እንታይ ኢልዎ? ኣይኮነን ድዩ? እዚ ካብ ኩሉ ፈልዩ ፍሉይ ህዝቢ ዝገብረና ክብሪ ኩሉ ግዜ ክንደልዮ፣ ኩሉ ግዜ ክንጸምኦ ይግበአና። ጸሎትና፣ መዝሙርና ብምሉኡ እዝን እዝን ጥራይ ክኸውን ይግብኦ። እዚ እዩ ንኣና ንደቅና እንታይ ክገብረና ዝኾነ፣ ከውርሰና ዝኾነ ማለት እዩ። ብዘይ ህልውና ኣምላኽ ኣገልግሎት ጥዑም ኣይኮነ፣ ሓዳር ጥዑም ኣይኮነ፣ ደቂ ምዕባይ ጥዑም ኣይኮነ፣ ዋላ ሓንቲ ጥዑም ነገር የለን። ኣምላኽ እዚ ፈሊጡ እዩ እንታይ ክገብር ኢሉ፣ "ኣነ ማእኸልኩም ክነብር መቕደስ ግበሩለይ" ዝበለ። ኣብ ሓድሽ ኪዳን ከዓ "ኣነ ምሳኻትኩም ዝነብር ካልእ መንፈስ፣ ካልእ መጸናንዒ ክሰደልኩም እየ። ኢንፋክት ኣነ እንተኸድኩ ይሕሸኩም።" ኣምላኽ ይመስገን። ስለዚ ኣብ ስግር ኢልና ኣብ 34 ቁጽሪ 9 ከምዚ ኢሉ፣ እንታይ ኢልዎ ሙሴ ኣብ 16 ክንፈልጦ ኢና። ኣብ ቁጽሪ 16፣ ካብ 12 ድሓን ከንብቦ እየ፣ መጀመርያ ኣብ 33። ሙሴ ድማ ንእግዚኣብሔር፣ "እንሆ ንስኻ ነዚ ህዝቢ እዚ ኣደይቦ ትብለኒ ኣለኻ፣ ምሳይ ንመን ከም ትሰድድ ከዓ ንስኻ ኣይፈለጥካንን።" ማለት ዓንተቦ እንታይ ኢልና ኢና? ኣይፋልን ኢልና ኢና። ፈሊጡ እኮ ኣሎ፣ ግን እሱ እንታይ ኢልዎ እዩ? ሙሴ ኣይተቐበሎን። እቲ ቀዳማይ ግዜ መልኣካ ክወፅእ እዩ ዝብል፣ ንሱ እንታይ ኣይገበርናየን? ኣይተቐበልናየን። ተቃውሞና እንታይ ጌርና ኢና? ኣስሚዕና ኢና። ክሳብ ሕጂ ግን ቀይርካልና ድኻ ዋላስ ካልእ ኣሎ ድዩ? ኣየፍለጥካናን ዘለኻ ይብሎ ኣሎ ማለት እዩ። ስቲል ማለት እዩ፣ ኣይዓርፍን ሙሴ። ሕጂ እንታይ ኢልዎ? ኣየፍለጥካናን ኢልዎ። ኣብ ዓይንኻ ሞጎስ እንተ ደኣ ረኺበስ፣ ምእንቲ ኣብ ዓይንኻ ሞጎስ ክረክብ በጃኻ መንገድኻ ፍልጠኒ፣ እዚ ህዝቢ ኸዓ ከም ህዝብኻ ዝኾነ ርአም በሎ። እግዚኣብሔር ድማ ገጸይ ምሳኻ ይኸይድ ክዕርፈካ ኸዓ ይበሎ። ሽዑ እንታይ ኢልዎ? ኦፍ ኮርስ ገጽካ ምሳና ዘይከ እንተኾይኑ እሞ እንታይ ከደኣ እንታይ ዋጋ ኣለና ማለት እዩ? ካብዚ ኣትደይበና። ኣነን ህዝብኻን ኣብ ዓይንኻ ጸጋ ከም ዝረኸብና ሓደ፣ ኣነን ህዝብኻን ድማ ኣብ ገጽ ምድሪ ካብ ዘለዉ ኩሎም ህዝብታት ከም እንፍለ ደኣ ብምንታይ ይፍለጥ? ንስኻ ምሳና ምኻድካ ዶ ኣይኮነን? እና ሽዑ ስግር ኢሉ ኣብ 34 ቁጽሪ 9 ኣብ ጸሎት ኣትዩ ከምቲ ንፈልጦ እቲ ቀዳማይ ጽላት ተሰይሩ ካብ ካልኣይ ሒዙ ናብ ደይብሎ። ሽዑ ኣብ ቁጽሪ 9 ከምዚ ኢሉ፣ 34:9፣ እሞ በለ፣ "ጎይታይ፣ እዚ ህዝቢ እዚ ተሪር ክሳድ ህዝቢ እሞ ዓመፅናን ሓጢኣትናን ይቕረ ክትብለልና፣ ርስትኻ ጌርካ እውን ክትቅበለናስ ኣብ ዓይንኻ ደኣ እንተ ደኣ ጸጋ ረኺበ፣ በጃኻ ጎይታይ ኣብ ማእኸልና ይኺድ" ኢሉ ኸዓ ደጊሙ ማለት እዩ። ሙሴ ክብርኻ ርእየኒ ክብል ከሎ ብዙሕ ንሕና ክብሪ እንብሎ ንሕና ዘይረኣናዮ ክብሪ እናረኣየ ዝኸደ ሰብ እዩ ብርግጽ ማለት እዩ። ስለዚ ንሱ ክጎድሎ ኣይደለየን ብዘይ ቃል ዓለም። ኣምላኽ ብመልኣኽ ክትከአሉ ፍቓደኛ ኣይነበረን። እንታይ ኢለኩም? ኣምላኽ ብመልኣኽ ክትከአሉ ፍቓደኛ ኣይነበረን። ምኽንያቱ ኣምላኽ ዝኽእሎ መልኣኽ ኣይክእልን፣ ብትዕግስቲ ምፁ ብዝኾነ ማለት እዩ። እንተዘይኮይኑ ብርግጽ ኣነ ከይኩር እንዲልዎ ግን ብዘይ ቃል ዓለም ኣምላኽ ዝኽእሎ ማንም ኣይክእሉን። ኣምላኽ ዝገብረልካ ካብ ማንም ኣይገብረልካን። ተዋጊኡ ሓንቲ ግዜ ከውርሰካ ይኽእል እዩ፣ ግን ጥራሕኻ ኢኻ፣ በይንኻ ኢኻ። ገራሓውሓው እዩ። ንሱ ክገብረልካ ዝኽእል ዋላ ሓንቲ የለን። መልኣኽ መንፈሱ ንዓኻ ከማቕለካ ኣይክእልን። እግዚኣብሔር ግን መንፈሱ ይህበካ፣ የማቕለካ። ኣብ ነፍሲ ወከፍካ። መልኣኽ ኣብ ኩላትካ ክሓድር ኣይክእልን እዩ። እግዚኣብሔር ግን ኣብ ኩላትካ እንታይ ክገብር ዝኽእል? ክሓድር ዝኽእል ኣምላኽ እዩ። ስለዚ ሓደ መልኣኽ ውግእ ስዒሩ ስለ ዘበለካ በዚ ክትጸናናዕ የብልካን ማለት እዩ። እና ኣምላኽ ይመስገን። እቲ ርእሲ እንታይ እዩ? ብዘይ ክብሪ ኣምላኽ ዘይነቅል ወለዶ። በቃ ኣይተደይበና ኢልዎ። ኣይነቐሉን ማለት እንታይ ማለት እዩ? ኣይተደይበና ኢልዎ። ካልእ ውስኽ ኣቢለ ቅልጥፍ ኣቢለ ኣብ ዘኍልቍ ምዕራፍ 9 ከዓ ንፈልጦ ኢና። ምዕራፍ 9 ዘኍልቍ ካውፅለይ እሞ ብሩኻት ኣሕዋት፣ ዘኍልቍ ትፈልጥዎ ኢኹም። ምዕራፍ 9 እቲ ታሪኽ፣ እቲ ድንኳን እግዚኣብሔር፣ እቲ ማሕደር እግዚኣብሔር ወይ እቲ ታቦት እግዚኣብሔር ክንቀሳቐስ እንከሎ እቲ ህዝቢ እንታይ ይገብር ነበረ? ከም ብበልኩም እየ ቅልጥፍ ኢለ። ዘኍልቍ ምዕራፍ 9 ቁፅሪ 15፣ በታ እቲ ማሕደርካ እተተኽለላ መዓልቲ ድማ ነቲ ማሕደር፣ ነቲ ድንኳን ምስክር ደበና ኣጎልበቦ። ካብ ምሸት ክሳዕ ብጊሓት ድማ ከም ትርኢት ሓዊ ኣብ ልዕሊ እቲ ማሕደር ነበረ። ወርቲ ከምኡ ነበረ። ዋይ፣ ዋይ ክጽብቕ እዚስ። እስኪ፣ እስኪ፣ ወርቲ ከምኡ ነበረ። እንታይ ድዩ ነይሩ? ደበና እግዚኣብሔር፣ ሓዊ እግዚኣብሔር ኣብቲ ድንኳን ወርትግ ነበረ ኢሉ። ሎሚ ማእኸልና ወርትግ ዶ ይኹን? ወርትግ ዶ ኣብ ልዕለና ይኹን እዚ ደበና እዚ? ወርትግ ዶ ይኹን እዚ ሓዊ እዚ? ወርትግ ዶ ይኹን? ዘገርም ነገር እዩ። ወርትግ ከምኡ ነበረ። ሽዑ ርአ፣ ደበና ኣጎልበቦ፣ ብለይቲ ኸዓ ትርኢት ሓዊ። የጎልብበና ዶ እዚ ክብሪ እዚ? የጎልብበና ዶ? ተተጎልቢብና ኢና እኮ ንጥዕምን ንጥዕን እውን እኮ ትፈልጡ ኢኹም። ሰብ ብክብሪ ኣምላኽ እዩ ዝጥዒ። ጥዑም ዝኸውን እውን ብክብሪ ኣምላኽ እዩ። ኣብ መንፈስ ኮይኑ ክፉእ ዝኾነ ሰብ ርኢኹም ትፈልጡ? ዘየለ እንተልዩ ማለት እዩ። ሰብ ኣብ መንፈስ ኮይኑ ክፉእ ክኸውን ኣይክእልን። ፍቕሪ ብፍቕሪ፣ ፍቕሪ ብፍቕሪ። በቃ ፈገገገገግ፣ በቃ ኣብ ጸሎት ሪኻ ኢኻ ፓስተር ሙሴ ሓወይ። ምስዓዓም እዩ። በቃ ካልእ ዋላ ሓንቲ የለን። ረኺበካ ነይረ ድየ? ካልኣይ ግዜ ደስዕመካ ዘሎ፣ it's okay። ክልተ ግዜ፣ ሰለስተ ግዜ። እንተ ደሪቕካ ኸ? ኣንጎሎ ጸፊዕኻ ባው ገዛኻ። ኣይትኽእላን ካብ ዘይክብሪ። ሰላምታ እኳ ኣይትኽእልን ኢኻ። ንሓው እኳ ከማን ሃግ ክትገብሮ ኣይትኽእልን ኢኻ። ብዘይ ክብሪ ኣምላኽ ዋላ ሓንቲ ነገር ኣይትኽእልን ኢኻ። እዛ ሰላምታ፣ እዛ ቀላል፣ እዛ ሰላምታ። ምኽንያቱ ፌክ ክትገብሮ ስለ ዘይትኽእል እንታይ ክትገብር ዘለካ? ከምዚ ከማይ ጀኒውን እንተኾይንኩም ገዛኻ። እንታይ ግድሽካ ፌክ ትሰርሕ? ብሰላም። ተሃዊኸ ኣለኹ ኢልካ፣ እንታይ ግድሽካ ፌክ ትገብር? ብዘይ ክብሪ ኣምላኽ። ዋላ ሰላምታ እዩ ዘይጥዕም እየ ዝብለኩም ዘለኹ። ስለዚ እዚ ማሕደር እዚ ክነቅል እንከሎ፣ እንተዘይኮይኑ ደቂ እስራኤል እንታይ ይገብሩ ነበሩ? ኣይነቕሉን ነበሩ። ሽዑ እንታይ ኢልዎ? ከምዚ ኢሉ፣ ወርቲ ከምኡ ነበረ፣ ደበና ኣጎልበቦ፣ ለይቲ ኸዓ ትርኢት ሓዊ። እቲ ደበና ካብ ልዕሊ እቲ ድንኳን ምስ ተልዓለ፣ ማለት ክንቀሳቐስ ማለት እዩ፣ ምስ ተልዓለ፣ ድሕሪኡ ደቂ እስራኤል ይጓዓዙ። ሕራይ፣ እቲ ደበና ኣብ ዝቖመሉ ኸዓ ደቂ እስራኤል ኣብኡ ይሰፍሩ። ደቂ እስራኤል ብትእዛዝ እግዚኣብሔር ይጓዓዙ፣ ብትእዛዝ እግዚኣብሔር ከዓ ይሰፍሩ ነበሩ። እቲ ደበና ኣብ ልዕሊ እቲ ማሕደር ብዝቖመሉ ግዜ ኣብቲ ሰፈር ይጸንሑ ነበሩ። ንሱ እንተ ዓሪፉ ንሶም ከዓ እንታይ ይገብሩ? ምስኡ ይዓርፉ። ኣይቅድምዎ፣ ኣይተርፍዎ። እስኪ በሉ፣ ኣይቅድምዎ፣ ኣይተርፍዎ። በቃ ምስኡ እዮም ዝጓዓዙ ነይሩ። ምኽንያቱ ንሱ እንታይ እዩ? ንሱ ምስ መጸ እንታይ ክገብረኩም እዩ? ናብ ብዘሎ ሓቂ ክመርሓኩም እዩ። ነቲ ኣነ ዝበልኩኹም እውን ከዘክረኩም እዩ። ሕጂ ንመንፈስ ቅዱስ ክትስዕቦ ጥራይ እዩ ዘለካ። ክትመርሖ ኣይኮነን፣ ክትተርፎ እውን ኣይኮነን ናይ እግዚኣብሔር ፍቓድ። ክትስዕቦ እዩ። ንሱ ደው እንተኢሉ እንታይ ትገብር? በይ እናጠቓለልኩ ናብ ጸሎት ገጽና ክንከድ ኢና። ነቲ ታቦት ኣምላኽ ኣእተውዎ፣ ኣብ ማእከል እቲ ዳዊት ንኡ ኢሉ ዝተኸሎ ድንኳን ከዓ ኣንበርዎ። እስኪ፣ እስኪ፣ እስኪ ርእይዋ እዚኣ። እቲ ዳዊት ንኡ ኢሉ ዝተኸሎ ድንኳን ናብኡ ኸ እንታይ ገበርዎ? ኣእተውዎ። ሎሚ ንኽብሪ ኣምላኽ፣ ንመንፈስ ኣምላኽ ቦታ ኣለካ ዶ? ስፍራ ኣዳሊኻ ኣለኻ ዶ? ኣብ ልብኻ ስፍራ ኣለካ ዶ? እንታይ ኢሉ ዘዳለዎ? ነቲ ታቦት ኣምላኽ ኣእተውዎ፣ ኣብ ማእከል እቲ ዳዊት ንኡ ኢሉ እንታይ ዝገበሮ? ዝተኸሎ ድንኳን ከዓ ኣንበርዎ። ኦልሬዲ ኣቐዲሙ እንታይ ገይሩሉ ጸኒሑ ማለት? ስፍራ ኣዳልዩሉ ጸኒሑ ማለት። ሎሚ ስፍራ ክነዳልወሉ ኣብ ህይወትና ቦታ ክንህቦ ይግበአና ማለት እዩ። እዚ መንፈስ እዚ፣ እዚ ክብሪ እዚ ስፍራ ይደሊ፣ ቦታ ይደሊ፣ ልብና ይደልዮ እዩ። ካብ ኩሉ ኣቐዲምና ክንደልዮ ይደሊ እዩ። እግዚኣብሔር ብባህሪኡ ዝድለ፣ ተደልዩ ከዓ ዝርከብ ኣምላኽ እዩ። ዘይትፈልጡ እንተሊኹም ማለት እዩ። እዚ ኣምላኽ እዚ እንታይ እዩ? ተደልዩ ጥራይ ዝርከብ ኣምላኽ እዩ። ይድለ እዩ ብባህሪኡ። ክንደልዮ ይግበአና እዩ። ኣቱም ሰብ እስራኤል ንኾንቱ እንታይ ግበሩኒ ኣይበልኩኹምን፣ ድለዩኒ ኣይበልኩን። ኣብ ኤርምያስ 29 ከዓ በታ ግዜ እቲኣ እታ ክትገብሩኒ ኢኹም፣ ክትደልዩኒ ኢኹም፣ ክትረኽቡኒ ከዓ ኢኹም። ንኣምላኽ ይመስገን። ዳዊት ኦልሬዲ ታቦት ምምጻእ ጥራይ ዘይኮነ ቦታ ስፍራ እውን እንታይ ገይሩ ኣዳልዩ ማለት እዩ። ሕጂ መልእኽተይ ኦኬ፣ እዚ ታቦት እዚ ወይ እዚ ክብሪ እዚ ወይ እዚ መንፈስ እዚ እንታይ እዩ ዝደሊ ካባና? እንታይ እዩ ዝደሊ? ስፍራ ይደሊ፣ ቦታ ይደሊ፣ ሰዓታት ይደሊ፣ ግዜኻ ይደሊ፣ ፈሎውሺፕ ይደሊ ማለት እዩ። ምስኡ ግዜ ክነሕልፍ ይደልየና። ከምቲ ፓስተር ሙሴ ሓወይ፣ ኣብታ ቀዳመይቲ፣ I think ቀዳመይቲ እኳ ክብላ ኣይክእልን እየ፣ መበል ክንደይ ምዃና ኣይፈልጣን እየ ሙሴ ሓወይ። ግን እታ ስብከት ግን ፈልጣ እየ፣ ማርቆስ 3:16 ምስኦም መታን ክኾኑ 12 ገበሮም፣ ክልእኾምን ምስኣ ማለት እዩ። ስለዚ እታ ቀዳመይቲ፣ ኣብኡ ምልጋብ፣ ኣብኡ ምጽናዕ፣ ንኡ ምድላይ፣ ንኡ ምንፋቕ፣ እዚ መንፈስ እዚ ይደልዮ። ካባና ሪኳየር ዝገብሮ እዚ እዩ። ኣምላኽ መስገን። ሕጂ ልዕሊ ኩሉ ጸሎታት ስዒሩ ክወፅእ ዘለዎ ጸሎት እዚ ጸሎት እዚ ክብርኻ ኣርእየኒ። ንኹሉ ጸሎታትና እንታይ ክገብሮ ኣለዎ? ክውሕጦ ኣለዎ። እዚ ናይ ብሓቂ እትው ኢልኩም ቀዲምኩም ክመፀልኩም ዘለዎ ጸሎት እዚ እዩ። እንታይ ይብል ኣሎ ዳዊት? ኣብ 26 መዝሙር ዳዊት ቁፅሪ 8፣ "ወእግዚኣብሔር ንቤት ማሕደርካ ነቲ ክብርኻ ዝነብረሉ ቦታ ኣፍቁረ።" ዋይ ክነፍዑ እዞም ኣሕዋት ኣብዚ ላዕሊ ዘለዉ ሲ እዝራታት እዮም። ፈጣን ጸሓፊ ንቕድመ እየ ወደይ ከዓ እዝራ እዩ ዝበሃል ክብለኩም ኢለ እየ። መንገሪ እንደ ስኢነልኩም ጸኒሐ ግን ኣጋጣሚ ኮይኑ ሰሊጥኒ። ከመይ ገይረ እየ ክነግረኩም ኣይፈለጥኩን ነይረ። እና ኣጋጣሚ ጎፍ ኢላ ጽቡቕ ኣጋጣሚ። እዝራ ዝበሃል ከዓ እግዚኣብሔር ወሲኹኒ ኣሎ ማለት እዩ። ፈጣን ጸሓፊ ማለት እዩ። ዋይ ሰሊጣትና። ኣነ ኸዓስ ኣበይ ርእሲ ከእትዋ እየ እናበልኩ ጸኒሐ ቦታ። ብሂን ምዝያስ እዝራን ክብሪ ኣምላኽ ከመይ ገይረ ከተተሓዞ? የተሓዘልካ ግን። ኣምላኽ መስገን። ረእይዎ ሕጂ እቲ ኣስማት ናይ ደቅና እኳ ንባዕሉ ናፍቖትና እንታይ ከም ዝኾነ እንታይ ይገብር እዩ? ይዛረብ እዩ። ዮሴፍ፣ ነሄምያ፣ እዝራ፣ ናትናኤል፣ ሳሙኤል፣ ዳዊት ክንብል ከለና እንታይ ማለትና እዩ? ኣሴር ክንብል ከለና ገሊኦም ከዓ ኣለዎም ኣሴር ዝበሃል ብሕጂ ክመጽእ እዩ። ኣሴር ንብል ዘለና እንታይ እዩ? ናፍቖትካ የርእየካ እዩ። ኣስማት ናይ ደቅኻ ንባዕሉ እቲ ቤት እቲ እንታይ ከም ዝናፍቕ የርኢ። ኣይኮነን ድዩ? ያ ናእሚ ክትብል ከለኻ እንታይ ኢኻ ትብል ዘለኻ? ናፍቖት እዩ። እግዚኣብሔር ነዚ ከም ጸሎት እዩ ዝቕበሎ ከይመስለኩም። ኣነ ዮሴፍ ወደይ ዮሴፍ ክብሎ ከለኹ ብምኽንያት እየ። ብማንም ፈተና ከይሰናኸል ሰተት ኢሉ ክወፅእ ኢለ ዮሴፍ ኢለ እየ። ክወፃእ እዩ። ጸሎተይ ናፍቖተይ እዩ። ብናይ ማንም ናይ ሓጢኣት ዕድመ እንታይ ዘይገብር ዘይሰናኸል። በቃ እዚ ጸሎት እዩ ንዓይ ሕጂ ትምኒተይ እዩ። እግዚኣብሔር ከዓ ክገብሮ እዩ። ንመን ኢለ ድየ? ንኣምላኽ ኢለ እኮ እየ። ንሙዝ ድዩ ዝቕደስ? ንኣምላኽ እዩ። ስለዚ እዚ ዓይነት ጸሎት፣ እዚ ዓይነት ናፍቖት እዩ እግዚኣብሔር ክበጽሓና ዝገብሮ። ኣምላኽ መስገን። ኣብ 63 ክኸይድ፣ 63 ከዓ ከምዚ ኢሉ ናይ ዳዊት ናፍቖት። ወእግዚኣብሔር ወይ ወኣምላኽ ንስኻ ኣምላኸይ ኢኻ። ሕጂ ንኡ ኢና እናፍቐካ ኣለኹ ክንብሎ ዘለና ማለት እዩ። ማሕደሩ ከዓ ንሕና ኢና። ኣብ ማሕደርካ ብሓይሊ እንታይ ግበር? ተመላለስ። ብግርማ ውፃእ። ብግርማ እቶ ክንብሎ ይግበአና። ሽዑ ከምዚ ለውሃትካ ካብ ህይወት ይበልጽ እሞ ከናፍረይ ክውድሳኻ እየን። ብህይወት ክሳዕ ዘለኹ ክባርኸካ፣ ብስምካ ነእዳወይ ከልዕለን እየ። ምኽንያቱ ረድኤተይስ ንስኻ ኢኻ። ኣብ ትሕቲ ጽላል ኣኽናፍካ እሕጎስ ኣለኹ። ኣብ ምድቃሰይ ክዝክረካ፣ ብለይቲ እናነቓሕኩ ክሓስበካ ከለኹ ነፍሰይ ከም ብስብሕን ኣንጉዕን ትጸግብ። በቃ ንመንፈስ ኣምላኽ፣ ኣነ እኮ መንፈስ ኣምላኽ ዝገርመን ነገር ሓሲብካዮ ዋላ እዩ ዝሕድሰካ ሓይልኻ። ክተልዕሎ እንከለኻ ብዘይ ክብርኻ ኣይነቅልን፣ ብዘይ ክብርኻ ኣይጓዓዝን ዝብል ወለዶ። ብዘይ ክብርኻ እንታይ ኣይገብርን? ኣይነቅልን። ንስኻ ንሕና ኢና ክነምልሶ፣ ንደቅና ክነርእዮም ሓላፍነት ዘለና ሰብ ዕዳ ንሕና ኢና፣ ንሳቶም ኣይኮኑን። ንሕና ኢና ኢዱ ዝጠዓምናያ፣ ንሕና ኢና ንፈልጦ። ንደቅና ንታቦት ኣምላኽ ኣብ ስፍርኡ መሊስና ክነርእዮም ኢና። ኣእዳውና ክነልዕል ኢና። ክብሪ ኣምላኽ ኣብ ህይወተይ ይመለስ በሉ። ኣብ ሓዳረይ ይመለስ፣ ኣብ ልዕሊ ደቀይ ይምጻእ፣ ኣብ ቤተ ክርስቲያንና ይምጻእ፣ ብሓይሊ ይምጻእ፣ ብሓይሊ ይምጻእ፣ ብሓይሊ ይምጻእ፣ ናብ ስፍርኡ ይምጻእ፣ ናብ ክብሩ ይምጻእ፣ ናብ ማሕደሩ ይምጻእ። ንደቅና ክነረክቦም ኢና። ንደቅና ክነረክቦም ኢና። ታቦት ኣምላኽ ኣብ ስፍርኡ መሊስና ኢና ንሓልፍ። ታቦት ከይምለስና ኣይንሓልፍን ኢና። ኣጆኹም። ደቅና ድማ ኣብዚ ህልውና ዝተተኺሎም ንኡ ስለ ዝጠዓሙ ኸዓ ካብኣ ፈቐቕ ኣይክብሉን እዮም። በዛ ዘላ እንተሓዲግናዮም ግን እየ ዝብለኩም ዘለኹ፣ ከቢድ እዩ። ዘረባ የድልዮን፣ ኣነ ክዛረቦ የድልዮን። በዛ ዘላ ደቅና ክነውርሶም ኣይንኽእል፣ ክንወርሶም ኣይንኽእል፣ ክነውርሶም ኣይንኽእልን ኢና። ህልውና እዩ ንደቅና ዝወርሶም፣ ዘውርሶም። ህልውና እዩ። ክብርኻ ይደሊ ኣለኹ ንበሎ። ክብርኻ ይናፍቕ ኣለኹ። ንደቀይ ዝመልሶም፣ ንደቀይ ካብ ሓጢኣት ንላዕሊ፣ ካብዚ ብዘይ ዓለም ብልጭ ንላዕሊ ዘሐጉሶም ክብርኻ እዩ። እግዚኣብሔር ኣምላኽ፣ ክብርኻ ብሓይሊ ይመለስ። እምበኣር ሕጂ ከምታ ዳዊት ኣብ 63 ዝበላ እንታይ ኢሉ? ኣንጊሀ እደልየካ ኣሎ። That's the key። ነዚ ክብሪ እዚ ሓደ ተቐዲምና ክንብሎ ዝወዓልና፣ ብዘይ ክብሩ ምድያብ፣ ዘይምምራጽ፣ እሺ ዘይምባል፣ ብዘይ ክብሪ ምግልጋል ክትለምዶ እውን ኣየድልየካን። ብዘይ ክብሪ ምግልጋል ክልመድ ኣይግብኦን እዩ። ብዘይ ክብሪ ምጽላይ ክልመድ ኣይግብኦን እዩ። ንኣና ታክቲክ ኣየድልየና፣ ቴክኒክ ኣየድልየና፣ ዘድልየና ባዕሉ ነጊሩና እዩ። መንፈሰይ ክሰደልኩም እየ እዩ። ብቴክኒክ ብታክቲክ ኣይትካእን እዩ መንፈስ ቅዱስ። ብቴዎሎጂ ኣይትካእ፣ ብሳይኮሎጂ ኣይትካእ፣ ብዝኾነ ኣይትካእን እዩ። ኣምላኽ ንቤተይ ብመንፈሰይ ጥራይ ዘገልግላ ኢሉ ባዕሉ እዩ። ካብ ኢየሩሳሌም እንታይ ከይትገብሩ? ከይትወፁ። መንፈስ ከይተቐበልኩም ከይትወፁ ዝበለና ንሱ ጥራይ እዩ። ጥበብ ከይተቐበልኩም ኣይበለ፣ ታክቲክ ከይተቐበልኩም ኣይበለ፣ ከምዚ ከይተምሃርኩም ኣይበለ። ኩሉ ዘድሊ እዩ። ክንዲ ክብሪ ኣምላኽ ግን ኣየድልን። ክንዲ ህልውና ኣምላኽ ግን ኣይኮነን። ኩሉ ኮለና ሕጂ ዘይብልና እዚ ክብሪ እዚ እዩ። እንታይ ኮይና ዳ ደኺምና? ምስዚ ኩሉ ቴዎሎጂ፣ ምስዚ ኩሉ ሳይኮሎጂ፣ ዓለም ሰልጢና ኣላ፣ ስልጣነ ይጎደላን። ስቲል ድኻም ኣሎ። ዋይ? ንድኹማት ሓይሊ ዝህብ፣ ንስኑፋት ብርትዐ ዝህብ መን እዩ? መንፈስ ኣምላኽ። ናብዚ ክብርና ንመለስ። ናብዚ ክብርና ንመለስ። ናፍቖትና ንሱ ይኹን። ክንሪኦ ንደሊ ንሱ ይኹን። ቆጸራና ንሱ ይኹን። በቃ እግዚኣብሔር ከኣ ክባርኸና እዩ። ቅዱስ ኣምላኸ የመስግነካ ኣለኹ። ናፍቖት ኣብ ህዝብኻ ክትውስኽ ይጽሊ ኣለኹ። ኣባይ ክትውስኽ ይጽሊ ኣለኹ። ክናፍቐካ ርድኣና እግዚኣብሔር ኣምላኸ። ዝናፈቐ ይደሊ እግዚኣብሔር ኣምላኸ። የንግህ እግዚኣብሔር ኣምላኸ። ይጽሊ እሞ እግዚኣብሔር ናፍቖት፣ ናፍቖት ክብርኻ ኣብ ማእኸልና እግዚኣብሔር ኣምላኸ ይኹን። ካልእ ናፍቖት ውሰዶ እግዚኣብሔር ኣምላኸ። ካልእ ናፍቖት ይለዓል፣ ብናፍቖት ክብርኻ ይተካእ እግዚኣብሔር ኣምላኸ። ሽውሃትና ንኻልእ ይተዓጾ፣ ንኽብርኻ ግና ይከፈት እግዚኣብሔር። ይተዓጾ ካልእ ሽውሃት እግዚኣብሔር ኣምላኸ። ይተዓጾ በኢየሱስ ስም። ሽውሃት ናይ ገንዘብ ይተዓጾ። ሽውሃት ናይዛ ዓለም እዚኣ ይተዓጾ። ሽውሃት እግዚኣብሔር ኣምላኸ ኢንተርነት ይተዓጾ። ሽውሃት እግዚኣብሔር ኣምላኸ ኩሉ ዓይነት ሚድያታት ይተዓጾ። ሽውሃት ናይ ክብርኻ ግና ይከፈት እብል ኣለኹ። ከምኡ ስለ ትገብረልና፣ ከምኡ እውን ትገብር ጀሚርካ ስለ ዘለኻ ነመስግነካ ኣለና። ክብሪ ኩሉ ንዓኻ ይኹን በኢየሱስ ስም። ኣሜን።